ሰላም ክቡራት ስድራና፣ ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ ተስፋ ንገብር። እሞ ሎማዓንቲ ከዓ ብፍልይ ዝበለ መደብ ምሳኹም ቡን ጌርና ክንዘናጋዕ ኢና። ሎማዓንቲ ፍሉይ ዝገብሮ መዓልትና ናህና እዩ፣ 8 መጋቢት በዓል ደቂ ኣንስትዮ። ስለዚ 8 መጋቢት ምሳኹም ኮይንና ክነሕልፎ ኢና። ምስ ወደይ ብዛዕባኡ ክነዕልል ኢና። ኦኬ፣ ተዛረቦም ንገሮም። ሰላም ሰላም፣ ከመይ ኣለኹም? ደሓን ኣለኹም? ሎማዓንቲ መደብ ከም ዝበልኩም ኣደይ International Women Day ሎማዓንቲ ማለት እዩ። ነዕልል ኢና ቡን ጌርና ናይ ኣደይ መዓልቲ ማለት እዩ ሎማዓንቲ። ያ። So ብዛዕባ ክነዕልል ኢና፣ ናታ፣ you know፣ ዘለየቶ ክነዕልል ኢና፣ ንሓታ ኢና። ናተይ ኣይኮነን ሎማዓንቲ፣ ናታ እዩ። So ሎማዓንቲ ናተይ እዩ። ንኽብሪ ናተይ ኩሉ ነገር ብዛዕባይን ብዛዕባ ደቂ ኣንስትዮ፣ ኩለን ደቂ ኣንስትዮን ብፍሉይ ከዓ ንፈልጦ ከዓኒ ብዛዕባ ደቂ ኣንስትዮ ኤርትራ። ኣይ። ኣብዛ ዓዲ ከምዚኣ እያ እንዳረበሸት እያ። ሽሻይ እያ እዚኣ። ኣጋጣሚ ኮይኑ ሎሚ ምስ ወደይ 8 መጋቢት ብሓደ ውዒልና፣ ብሓደ ከዓኒ ቡን ጌርና እንጆይ ክንገብሮ ኢና ምሳኹም። ካልእ ግዜ ከምዚ ፍሉይ መደብ ጌርና ኣኽቢርናዮን ውዒልናን ኣይንፈልጥና። ሎሚ ግን ኣጋጣሚ ኮይኑ ከምዚ ትሪእዎ ብሓደ ኣለና። እቲ ምኽንያት ከዓ ንኩሉ ነገር ንፅቡቅ ኮይኑ እናሃለ በቃ ግዜና ንጥቀመሉ ኣለና። ፅቡቅ ግዜ ነሕልፍ ኣለና። ትሕጎስ ኣለኻ ዶ? ያ። ያ፣ ኣነ እውን ብጣዕሚ ይሕጎስ ኣለኹ። ስለዚ ኩሉ ዝኾን ነገር ንፅቡቅ እዩ። ሎማዓንቲ 8 መጋቢት በዓል ናይ ኣዴኻ ማለት እዩ። መዓልቲ ናይ ኣዴኻ፣ በቃ ናይ ኣዴኻ ሲ ናይ ደቂ ኣንስትዮ ጥራሕ ማለት እዩ። ብዛዕባኡ ጥራሕ ኢና ክንዛረብ። ኦኬ። ብዛዕባኡ ድማ ንስኻ ትፈልጦ እንተልዩ ከዓኒ ንዓይ ከዓ ተዕለኒ ማለት እዩ። ኣነ ከዓ ብዛዕባ ደቂ ኣንስትዮ፣ ብዛዕባ ናይ ካልእ ደቂ ኣንስትዮ እኳ ብዙሕ ኣፍልጦ የብለይን። ብዛዕባ ናይ ኤርትራውያን ግን ክገልፀልካ ክፍትን እየ። ወይ፣ መፅያ? ያ። ኦኬ። እሞ ኣነ ሓንቲ ሓተታ ክትከልል። ትሓተኒ? ያ። ኦኬ። ሕተተኒ፣ ኣይተኽብደለይ ግን። ኖ፣ ከመይ ይስምዓኪ ንስኺሲ? ኣደ ኾንኪሲ ኣብዚ ደረጃ በፂሕኺሲ ከመይ ይስምዓኪ? ከም ኣደሲ ከመይ ይስምዓኪ? Like፣ ሓሲብኪ ትፈልጢ ኣደ ከም ትኾኒ ነርኪ? Like፣ ንእሽተይ ከለኺ ወይ? ከም ኣደ ዶ ከም ጓል ኣንስተይቲ መጠን? መዓልቲ ደቂ ኣንስትዮ እንዲ ሎሚ? ያ። ኣደ ምዃነይ፣ ቅድሚ ኣደ ምዃንኪ ጓል ኣንስትዮ ነርኪ ዶ? ኣጃ ደሓር ጓል ኣደ ኣንስተይቲ ኾንኪ። ኣደ በፂሐ ማለት እዩ። ሕጂ ኣብ መጀመርታ ጓል ኣንስተይቲ ከለኺ፣ ክትዓብዪ ከለኺ ንእሽተይ ከለኹ ማለት። እንታይ፣ እንታይ ይስምዓኪ? ሕጂ ድማ ኣብዚ ደረጃ ምስ በፃሕኪ ከዓ እንታይ ይስምዓኪ ማለት እዩ? ያ፣ እንታይ ፍልላይ ይስምዓኪ ማለት እዩ? ካብቲ ዝነበርክዮ ሕጂ ዘለኽዮስ እንታይ ፍልይ ይስምዓኪ? ሽዑ ጓል ኣንስተይቲ ከለኺ፣ like፣ ንእሽተይ ምስ ኣቦኺ ኣደኺ ነርኪ፣ ኣብ ሃገር ሰብ ነርኪ። ሕጂ ደቂ ኣለኪ፣ ደቂ ኣለውኺ፣ ኣብ ኣሜሪካ ኣለኺ። ክልተ different life። ያ። ከመይ ይስምዓኪ እሞ፣ ካብቲ ኣብ ዓዲ ዝነበርክዮ ኣብዚ ዘለኽዮ ከመይ፣ ካብ ለውጢ ድዩ፣ different ድዩ? ፅቡቕቲ ሕቶ እያ፣ ብጣዕሚ ፅቡቕ ሕቶ እዩ። ክትዓብዪ ከለኺ ኣብ ሃገረሰብ ዓቢኺ ምስ ወለድኺ፣ ሕጂ ከዓኒ ወሊድኪ ሓዳር ጌርኪ ተፈሊኺ ኣብ ደገ ኣለኺ፣ ኣብ ወፃኢ ኣለኺ። ስለዚ እቲ ፍልልይ እንታይ እዩ? ያ። ዓቢ ፍልልይ እዩ። ብጣዕሚ፣ ብጣዕሚ፣ ቡና ከዓ መፅያ። ዘረ ርእሳ ከይትኸደና ቀንዳ። ሕጂ ብጣዕሚ፣ ብጣዕሚ ሲ እቲ ፍልልይ ዓቢ ፍልልይ እዩ። ብዙሕ ፍልልይ ኣለዎ። ስፔሻሊ ንዓይ ማለት እዩ። ኣነ ከምቲ ዝበልካዮ ምስ ኣቦይ ምስ ኣደይ ዓብየ ኣብ ሃገረሰብ ብዙሕ ኣፍልጦ ኣይነበረንን። እትረፍ ናይ ክንድዚ ዝኸውን ወፃእስ፣ እትረፍ ናይ ክንድዚ ዝኾን ወፃእስ ኣብ ዓደይ ከማን ኣብ ዓደይ ሲ ወላ ነስመራ እውን ክገልፃ ኣይክእልን እየ፣ በቲ ዝዓበኽዎ ማለት እዩ። በቲ ኣነ ዝዓበኽዎ ሲ ኣብ ዓደይ፣ ኣብ ውሽጢ ዓደይ ዘሎ ከተማታት ወላስ ክገልጾ እውን ኣይክእልን እየ ማለት እዩ። ስለዚ እቲ ሕቶኻስ ብጣዕሚ ከቢድ ሕቶ እዩ። ብጣዕሚ ፍልልይ ኣሎ እምበር ኣነ ሕጂ ኣብ ኣሜሪካ ኣለኹ። ቅድሚ ኣብ ኣሜሪካ ምምፀይ ከዓኒ ዓብየስ ብዙሕ ነገር ኣሕሊፈስ ወሊደ፣ ወሊደ ከዓኒ መሊሰ ከዓ ተሰዲደ ከዓኒ ኣምላኽ ፈቒድዎ ከዓኒ ንበይነይ ጥራሕ ኣይተሰደድኩን። ደቀይ ድማ ኣምፂአ ምስ ደቀይ ከምዚ ናተይ ንኩሉ ይፍጠረሉ ፅቡቕ ህይወት ይሕልፍ ኣለኹ ማለት እዩ። ብጣዕሚ ብጣዕሚ ኣነስ ዳርጋ ሰለስተ ደረጃ ደይበ ክብል ይኽእል እየ ኣብ ናተይ ላይፍ ማለት እዩ። ብዘይ ምግናን ኩሉ ከዓ ፅቡቕ ማለት እዩ። ስለዚስ ብጣዕሚ ፅቡቕ፣ ብጣዕሚ ዓቢ ለውጢ፣ ወላ ትምህርቲ ኣይኺድ፣ ዕድል ናይ ትምህርቲ ኣይርከብ፣ ካብቶም ዝተምሃሩ ካብኦም ኣይተረፍኩ። ንሶም ዝበፅሕዎ ደረጃስ በፂሐ ኣለኹ። ብትምህርቲ እየ እምበር ዘይተምሃርኩ፣ እቲ ክበፅሕዎ ዘለዎም ሲ በፂሐ ኣለኹ። ደቀይ እውን ኣምሂረ፣ ከምቶም ሰብ ዘምህሮ ኣብ ዝብፃሕ ኣብፂሐ ማለት እዩ። ስለዚስ ብጣዕሚ ዓቢ ለውጢ፣ በቃ ሰለስተ ደረጃ ደይበ ክብለካ ክእል እየ ኣብ መደምደምታ። ትምህርቲ ኢልኪ፣ ትምህርቲ ሕጂ ስኺ ኩሉ መዓልቲ እንታይ ትብልኒ ንዓይ? ትምህርቲ ነዝመሃርሲ ኣብ ገለ ዓይነት ደረጃ ምበፃሕኩ ገለ ትብሊ። እዋ። ሕጂ ኩሉ ግዜ። ናይ ኣንስቶ ክለሲ ዕድል ኣይረኽባን እየን፣ ወላ ብትምህርቲ በፂሐን ሲ፣ ከምዚ ኣወዳት እዮም ሞር ወላ ዝለዓለ ደረጃ ዝበፅሑ። ዝበፅሑ፣ ግን ኣንስቶ ከዓ በፅሓ ከላየን። ሕጂ ይጅምር ኣሎ ማለት ኢኩል፣ እወ፣ ከምዚ ማዕርነት። ማዕርነት ናይ ዓለም ብኩሉ ነገር፣ እወ። ብኩሉ ነገር። ኣነሲ ብዙሕ ናይ ትምህርቲ ዕድል ኣይረኸብኩን። ሻድሻይ ክፍሊ እየ በፂሐ። ስለዚ ኣብዚ ዓዲ ምስ መፃኹ ከዓ ሞር ነቲ ናይ ትምህርቲ ብጣዕሚ ከም ዝተጎዳእኹ፣ ከም ዝተጎዳእኻ፣ እቲ ተዓባብያና ከም ዝተጎዳእና ይረኣየካ ማለት እዩ። ኩሉ ነገር ብዘይ ትምህርቲ ክኸውን ስለ ዘይክእል ኩሉ ነገር ምስ ጎደለካ ኩሉ ምስጢርካ ንሰብ ትነግር፣ ኩሉ ሰብ ይሕግዘካ፣ ንባዕልኻ ተሸጊርካ ንሰብ ተሸግር። ስለዚስ ሓንቲ ክትገብር ዘይትኽእል ምስ ኮንካ ብጣዕሚ ይስምዓካ። ኣነ ሕጂ ዳትስ ዋይ ንዓኹም ወላ ብጣዕሚ ትምህርቲ ዝፀቕጠልኩም እቲ ዕድል ስለ ዘይረኸብኩ እየ። ሕጂ እቲ ዘይምምሃርሲ ኣባይ ክውዳእ ኣለዎ። ካብ ናተይ ዝሓሸን ዝበለፀን ህይወት ክተሕልፉ ደቀይ ገለ ኢለ ስለ ብጣዕሚ ፀቕጢ ዝገብረልኩም ብጣዕሚ እየ ሓቀይ ኣብኣ ብጣዕሚ ይብርትዓኩም እየ፣ ፀቕጢ ገብረልኩም እየ። ሕጂ ስለዚ እዩ ኣነ ስለ እቲ ዕድል ዘይረኸብክዎ። ምናልባት ዝረኸብዎ ዕድል ንደቆም ከምዚ ናተይ ፀቕጢ ዝገብሩ ይመስለንን። ኣነ ግን ብጣዕሚ ብጣዕሚ ኣብ ትምህርቲ ፍሉይ ስታይ ኣለኒ። ኣብ ካልእ ወላ ኩሉ ነገር ከመላኣልኩም ከለኹ ትምህርቲ ፀወታ የለን፣ ስራሕኩም ትምህርቲ ኢለ ንኣኹም ብጣዕሚ ሓይሊ የርኢ ነይረ። ከምዚ እዩ እቲ ዝዓበናየን ዝሓለፍናየን እቲ ህይወት ማለት እዩ። ግን ኣብቲ ሃገረሰብ ተወሊድና ኣብ ሃገረሰብ ዓቢኻ ከዓ ኣብ ሃገረሰብ ኣይተወደአን። ታንክ ዩ ጋድ፣ ንኣምላኽ ከመስግኖ። ኩሉ እቲ ኣብ ዓለም ክብፃሕ ዝግብኦ ክረአ ዝግብኦ ንሃለኹ በፂሐ ማለት እዩ። ክብርን ምስጋናን ንኣምላኽ፣ ኩሉ ዝኽእልን ኩሉ ዝገብርን። ታንክ ዩ ጋድ። ያ፣ ሶ ፅቡቅ ሓሳብ፣ ተረዲኣትካ። ፅቡቅ ዘረባ ማለት እዩ። ክዓቢ ከለኹ ማለት ከሎ ያ፣ ሕጂ እዚ ናይ ላይፍ እዚ ናይ ናይ ይኸብድ። ይኸብድ ነይሩ። ኖ፣ ክዓቢ ከለኹ ደኣኒ ይቐልል። ይቐልል ነይሩ። ምኽንያቱ ሲ ክዓቢ ከለኹ ኣነስ ዝሓስቦ የለ። ኣዴኻ ባዕላ መግቢ ኩሉ ተዳልወልካ። ኣቦኻ ሓሪሱ ድዩ ነዲቑ ድዩ? ኣቦይ ነደቓ እዩ ነይሩ። እቲ ካብ ማሕረስ ዝጎደለ ከዓኒ መንደቕ ነዲቑ ከዓ ይምልእ። ስለዚስ ንሕና ንለኣኽ ኢና፣ ዕንጨይቲ ነወፍር፣ ማይ ነምፅእ፣ ንሕግዞም ኢና፣ ግን ሓላፍነት የብልና። ኣብዚ ግን 100 ካብ 100 ሙሉእ ሓላፍነት ኣለኒ ናይ ደቀይ። ብጣዕሚ ሲ ፍልልይ ኣለዎ። ኣብዚ ከዓ ይኸብድ። ክዓቢ ከለኹስ ፅቡቕ ነይሩ፣ ጥዑም ነይሩ፣ ጥዑም ግዜ ነይሩ። ወላ ሓንቲ ብዝኾነ ነገር ኣይትሓስብን ኢኻ። ሙሉእ ሓላፍነት የለን፣ ናይ ስድራኻ ጥራሕ እዩ። ሕጅስ ብጣዕሚ እዩ ፍልልይ ዘለዎ። ኣብዚ ብጣዕሚ ከቢድ። ኦኬ፣ እንታይ ኣድቫይስ ኣለክሞ ንሰብ ኣብዚ ዓዲ ደቆም ከዕብዩ ሲ? ክኸውን ዝደልዮ ሲ፣ ኣነ ክኸውን ዝደልዮ ማለት እዩ፣ ከም ናተይ ርእይቶ እዩ ማለት እዩ፣ ናተይ ርእይቶ እዩ፣ ሓሳብ እዩ። ንሕናስ ተሰዲድና ስለ ዘለና፣ ቆልዑ ኣለውና፣ ደቅና ኣለውና። ሕጂ እንተተኻኢሉ ማለት እዩ፣ እንተተኻኢሉ ንደቅናስ በቃ ኣብቲ ባህልና፣ እቲ ባህልና ሲ ክጠፍእ ከም ዘይብሉ፣ በቃ ኣብቲ ባህልና ጸቒጥና ንደቅና ከይተሓለልና፣ ከይደቐምና፣ ኣይሰምዕን እዩ ወይ ኣይትሰምዕን እያ ኢልና ሸለል ከይበልና፣ ከይተሓለልና፣ እንድሕሪ ቆስቂስናዮም፣ እንድሕሪ ኣብቲ ባህልና ጸቒጥና ኣቢልናዮም፣ እንተተኻኢሉ ከዓኒ ኬድካ ወሲድካ እውን ባህሎም ምርኣይ፣ ቤተሰቦም ምርኣይ ጽቡቕ እዩ ይብል። ንደቅና ሲ ብጣዕሚ እዩ ሓጋዚ። ብጣዕሚ ማለት ዋላ ዘይሰምዑኻ ዘለዉ ይመስለካ፣ ምሽ ክትዛረብ ከለኻ ደቅኻ ግን ይሰምዑ እዮም። ዋላ ኣይመልስልካ ይሰምዑ እዮም። ሕጂ ኩሉ ግዜ ንደቅና ኣነ ሓንቲ ክላበዋ ዝደሊ ዝተኻእለ መጠን ኣብቲ ባህልና ጸቒጥና ክነብሎም ኣለና፣ ክነበራትዖም ኣለና፣ ክነርእዮም ኣለና፣ ክንዛረቦም ኣለና፣ ክንነግሮም ኣለና። ኣብ ከከባቢና ከዓኒ ነቲ ባህልና ዝውክል ጌርና ክነርእዮምን ክንምህሮምን ዝበለጸ እዩ። ብዝተኻእለ መጠን ማለት እዩ። ኩሉ ማለት እዩ። ብዝተኻእለ ሲ እዚ ሓበሻ ዝእከበሉ ግዜ ከዓኒ ምኻድ ምእካብ፣ እቲ ፍቕሪ ናህና ነርእዮም፣ ርእዮም ይመሃሩ እዮም ኣብኡ። ስለዚስ ሓንቲ ክላበዋ ደሊ ባህልና ምዕቃብ፣ ንደቅና ከዓ ምውራስ። ሓንቲ ነገር ተቐይራ ትኽእል ትኾንካ ኸ ተመሊስኪ እንታይ ምቐየርኪ ነይርኪ? እንድሕሪ ተመሊሰ ኣነስ ንኹሉ ክቐይራ ዝደሊ እንድሕሪ ተመሊሰ ሲ ብጣዕሚ ክቐይራ ዝደሊ ንኹለን ሃገረሰብ ዝነብር ሰብ መጎጎ ኤሌክትሪክ። የድልዮ ማለት እዩ። እወ፣ የድልዮ። ንሳ ኮምፕሊት ተቐይራ ማለት እዩ። ትኪ ብኹቦ ብዕንጨይቲ ገለ ስለ ትጥቀም፣ መብዛሕትአን ኣዴታት ከዓኒ ዓይነን ዝደክም ዝጉድኣ ብቲ ናይ ሓዊ ናይ ትኪ። ብዙሓት ዓይነን ጎዲለን። ሕጂ ሃገረሰብ ተመሊሰ ኣነ ምስ ረኣኽዎ ብዙሓት ዓይነን ዝዓወራ፣ ክዓውራ ዘይግብአን፣ ገና ዕድመአን ከይዓበየ ከሎ፣ ሕጂ ንሱ ጠንቂ ኣነ ንዓይ ከም ዝስምዓኒ ከም ዝረኣየኒ ማለት እዩ። ግን እቲ ከምኡ ተገይርካ ኣይመስለክን እቲ ካልቸር ይጠፍእ ኣሎ ማለት ተጥፍእ ኣለኺ ማለት እዩ ከምኡ ተገይርካ? እወ፣ እቲ ካልቸር ከይተጥፍኦ ኢልካ ትዕቅቦ ነገር ኣሎ። ብባህላዊ ጌርካ ከም ስታይ ተርእዮ፣ ግን ባህላዊ ኢልካ ግን ዓይንኻ ዝጎድእ፣ ንህይወትካ ዝጎድእ ግን ክትዕቅቦ ኣይትኽእልን ኢኻ። እቲ ጠቓሚ ዝኾነ ትዕቅቦ፣ እቲ ጎዳኢ ዝኾነ ከዓኒ ብስእልን ብስታይን ከም ታሪክ ከም ሂስትሪ ክትገብሮ ትኽእል ኢኻ እምበረይ፣ ሕጂ ብኹቦ ብዕንጨይቲ ብትኪ እንድሕሪ ኣብ ገዛ ተዓቢሰን ዘብላ ኮይነን ሲ ትቕይሮ ብምዕቡል ዘበን። ዋላ ኤሌክትሪክ ተዘይገበርካ ሕጂ ምዕቡል ኣሰራርሓ ጌርካ እቲ ትኪ ንደገ ከም ዝወፅኦ እያ ትገብሮ። ንኩሉ ሰብ ብፍላይ ሃገረ ሰባት እዚኣ ኩሉ ሰብ ክትመሓየሸሉ ዝኽእል ተዝኸውን ኣነ እዚኣ ምቐየርክዋ። What do you think? ከመይ ይመስለካ? ኣነ yeah, I agree because you know health important እዩ first. ነብስኻ ጥዕናኻ እንድሕር ዘይትከላኸል ኮንካ የለኻን ማለት እዩ ኣብዛ ዓለም። Thank you. ሕጂ ክትጥዒ ከዓ ክትርኢ ኣለካ። ከይረኣኻ ከዓ ኣይትንቀሳቐስን ኢኻ። ሕጂ ጎዳኢ ዝኾነ ነገር ሲ ከም ታሪክ ስታይ ትገብሮ ከም ዝነበረ ማለት እዩ። ብስእሊ ድዩ ብዝኾነ ብዝተፈላለየ፣ ግን ካብኡ ከዓ ቅይር ኣቢልካ ከዓ ንጥዕና ዘይጎድእ ጌርካ ስታይ ትገብር። ኦኬ። Alright. እሞ ቡን ፈሊሓ መላ። ቡን ፈሊሓ። ዕምበባ ከዓ ክንዕልሞ። ኦኬ። ባባ ቅድም ነው ኣምራት ሓዙ ኣብ ከለኹ ሓዙ። ወላኩም። ዕምባባ፣ ፍሩት፣ ሓዙ፣ እምባሻ እውን ኣብቲ ንህለኩም። ኣፋሰ። ሎማዓንቲ ብምኽንያት 8 መጋቢት ምስ ወደይ ኢንጆይ ክንገብር ኢና ቡን። ከመይ ተሕሊፈዮ ነርኪ ምስ ወድኺ ኸ? 8 መጋቢት? ያ። 8 መጋቢት። ምስ ስድራኺ ዲኺ ተሕልፍዮ ነርኪ ወይ በይንኺ ኣብ ዓጅባጅባ? ንእሽተይ ከለኹ ብዙሕ ኣይዝክሮን እየ። ከሕልፎ ወይ ከብዕሎ ከማን ኣይዝክሮን እየ፣ ግን በዓል 8 መጋቢት ምዃኑ ገለ ትሰምዕ ገለ። ደሓር ምስ ዓበኹ ግን ብከባቢ ዝእከብ ሰብ፣ እቲ ከባቢ፣ ብከባቢ ዘለዎ ተኣኪቡ የውዕሎ። ብጣዕሚ ልክዕ ከም ውራይ ማለት እዩ። ኩሉ ነገር ኣዋፂኡ፣ ሕሩድ ድዩ፣ ገለ ድዩ፣ መግቢ ድዩ፣ ኩሉ ነገር ይእከብ። ሽዑ ብሓደ ትውዕል ማለት እዩ። በዓል ደቂ ኣንስትዮ ተባሂሉ ክቡር እዩ ብጣዕሚ። ያ፣ ስፔሻሊ ኣብ ኤርትራ ብፍሉይ። ኣነስ ናይ ኤርትራ ጥራሕ ክትከውን ከማን እንዳለኹ እዛ 8 መጋቢት። ምኽንያቱ ናይ ኤርትራ ሲ ፍሉይ ስታይ ዘለዎ ደቂ ኣንስትዮ ኤርትራውያን። እሞ ኣብዛ ዓዲ ዋላ ኢንተርናሽናል ውመን ደይ ማለት እዩ። ኢንተርናሽናል ውመን ደይ ግን ከም ኤርትራውያን ግን ታሪኽ ዝሰርሐን ዝፈጸመን የለን። ኤርትራዊት ጓል ኣንስተይቲ ሲ ፍልይቲ እያ። ያ። ምኽንያቱስ ናይ ኤርትራውያን ጥራሕ ክትብላ ዋላ ሲ ትደፋፍኣካ እያ ማለት እዩ። ኦኬ። እምበር ናይ ዓለም እያ። ግን ከምኡ ክትብል ሲ ትበቅዕ ኢኻ። ናይ ኤርትራዊት ሲ እዋ። ትፈልጥ ኢኻ። ኤርትራውያን ደቂ ኣንስትዮ ከመይ ምዃነን። ሰብኣይ እየን፣ ሰበይቲ እየን፣ ኩሉ እየን በቃ። ኣደ ኾና፣ ሰብኣይ ኮይነን ታሪኽ ይሰርሓ። ታሪኽ ዝሰርሕ ጓል ኣንስተይቲ ሲ ናይ ኤርትራ ክትገልጻ ኣይትኽእልን ኢኻ። በቃ ኩሉ እያ፣ በቃ ኩሉ እያ። ኣደ ትኸውን፣ ሓፍቲ ትኸውን፣ ሰብኣይ ትኸውን፣ ፍሉይ በቃ፣ ፍሉይ መግለጺ የብላ። ኤርትራዊ ሲ ከማኺ። ሰንቢድካኒ። ዘይተጸበኽዋ። Thank you። ስጋዕ ክንዲ ሂብካኒ ዕድል ንዓይ። ያ። Thank you። Thank you ዝወደይ። ክብረት ይሃበለይ። ኦኬ። ኦኬ። እሞ happy International Women Day. Thank you. Wishing all the blessings may come to you. Thank you. I wish all your dream come to you. Oh, thank you. You know, like, just because you're ኣደ ስለ ዝኾንኪ፣ ድሪም ስለ ዘይብልኪ ኣይኮነን። ደቅኺ ጥራይ ድሪም ስለ ዘይብሎም ኣይኮነን። ናትኪ ወላ ድሪም ኣለኪ፣ እቲ ኩሉ ትደልዮ፣ ትሓስብዮ ነርኪ ዘይበጻሕክዮ፣ ሕጂ ክትበጽሕዮ ትኽእሊ ኢኺ ወላ ማለት እዩ። ማለት እዩ። It's not too late። ኣለኺ ማለት እዩ። እዋ። ኣብዛ ዓለም ኣለኺ። ብዝኾነ ኮይኑ ሲ ግዜ ህግዮ፣ ኣምላኽ በሳሚልኪ፣ ብዝኾነ ተጠቒምክሉ። ግዜ ተጠቒምክሉ፣ ብዝኾነ ኮይኑ ሲ ክትበጽሕዮ ኢኺ። እነ ከዓኒ፣ Thank you. You know, you're a good mother. And Oh, thank you. You know, Thank you. you do everything for your kids and stuff, so Oh, thank ሓንቲ you. መዓልቲ ኣብቲ ለኽዮ እቲ ኩሉ ሓሳብኪ በጽሕዮ ኢኺ። እና ኸዓ ዝኾነ ሓሳብ ክትበጽሕዮ ከዓኒ ወላ ኣነ ክሕግዘኪ እኽእል እየ። እሰይ፣ Yeah. Thank you. Thank you, ማረይ። Thank you. Cheers. Yeah. ያ፣ እዚ መዓልቲ ማደርስ ደይ መዓልቲ ኩሉ እዚ ናይ ደቂ ኣንስትዮ መዓልቲ እዩ። የድልየክን እዩ ከዓ ዝብል ንዓኸን። ከዚ ኣዋልድ ብዙሕ እየን ዝኸዳ፣ ብዙሕ እየን ዘሕልፍኦ። እነን ወላ ደቂ ክትወልዳ ከለኽን ወላ እቲ 9 ዓመት ሒዝክኖ፣ 9 ወርሒ። 9 ወርሒ ኣብ ከብድኽን ሒዝክኖ ቆልዓ፣ ድሓር ከኣ ድሕሪኡ ዝመጽእ ኣሎ፣ ገለ ኣሎ፣ እንድለኪ ቀሊል ኣይኮነን ማለት እዩ። ቀሊል ኣይኮነን። ሕጂ እዚ ግድን የድልየክን እዩ ንዓኽን ክብሪ። ኣፕሪሺየሽን፣ ክብሪ ከድልየክን፣ ንኣፕሪሺየሽን ክንህበክን ከኣ፣ you know? Thank you. Yeah. Thank you. ኩሉ ምፍላጥካ። Yeah. I hope ኩሉ ሰብ ከም ብናትካ ፈሊጡ ንጓል ኣንስተይቲ ክብሪ ክህብ። Yeah. Thank you. Thank you ብለካ ኣነ ከዓ ብሽም ኩለን ደቂ ኣንስትዮ። ቴንኪ ማዕረይ። ኣኻ ኸዓ ኣብ ሓሳብካ ናብ ድሌትካን የብፅሕካ እግዚኣብሔር ኣምላኽ። ያ። ያ። ቴንኪ ማዕረይ። ብጣዕሚ ትኽክል እዩ። ኣደሲ ናይ ተፈጥሮ ኮይኑ ስለ ንኽእሎ እዩ እምበረይ፣ ክትሪኦ ከለኻ ኮፍ ኢልካ ትሓስቦ ክትሪኦ ከለኻ እቲ ንሕና ነሕልፎ ንረኽቦሲ ቀሊል ኣይኮነን። ኩሉሲ ንዓና እዩ ተዋሂቡ፣ ግን ስለ ንኽእሎ እዩ ከዓ ንዓና ተዋሂቡ። ያ። ምውላድ፣ ምሕራስ፣ ምዕባይ ቆልዓ፣ ያ፣ ጓል ኣንስተይቲሲ ናይ ሓያል ሓያል እያ። ኢቨን በይና ደቃ ተዕቢ ኣጋጣሚ ኮይኑ እንድሕር ሰብኣያ ወይ ትፋታሕ ወይ ዝኾነ ሃፕን እንተኾይኑ፣ እግዚኣብሔር ኣምላክ ከዓ ስትሮንግ ይገብራ፣ ምሽ ኣለካ፣ ሓይሊ ይህባ፣ ያ። ይሕግዛ እዩ። ኩሉ ግዜ ንኩሉ ነገር ዝሃባሲ ክትክእሎ ከም ትኽእል ክኢሉ ፈሊጡ እዩ። ስለዚስ ንኩሉ እያ ትኽእሎ። ኣምላክ ከዓ ኣብ ጎድና እዩ ኩሉ ግዜ። ስለዚ ስለቲ ምፍላጥካ፣ ኩሉ ነገር ምፍላጥካ በዚ ዕድመኻ፣ ቴንኪ መዓር ወደይ፣ ብጣዕሚ ደጋጊመ እየ ዘመስግነካ። ያ። ነዘን ኩላትክን ኣብኡ ትሪኡ ዘለኽን ካብ ኣብ ዝኾነ ዓዲ ዓለም ዘለኽን ደቂ ኣንስትዮ፣ ደቂ ኣንስትዮ፣ ኣደታት፣ ኩልኽን። You know, Happy International Women Day ንዓኹም ዋላ። ንሕና ኣይ ኣጆኽን ተስፋ ግበራ። ኣጆኽን ክትበፅሖ ኢኹም ተለኽንኦ። ዘለኽንኦ፣ ያ። ትኽክል። ተስፋ ዘይምቑራፅ ጥራሕ። ሞራል እንተልዩ ኩሉ ኣሎ፣ ኩሉ ግዜ። ዝኾነ ነገርሲ ተስፋ ከቑርፀካ የብሉን። ብፍላይ ደቂ ኣንስትዮ ኮንካ ኣብ ስደት ኣለና። ኣብ ስደት ከዓኒ ብዙሕ ነገር እዩ ዘጋጥመካ፣ ብዙሕ ፈታኒ ናይ ህይወት እዩ ዘጋጥመካ። ሕጂ ነቲኣ ፈተነ ንሳ እንድሕሪ ሓሊፍካያ ብድሕሪኣ ራህዋ እያ። በዓል ደቂ ኣንስትዮ ንኹልኽን ኣብዚ ሃለኽን ሃሊኽን ኣብ መላእ ዓለም ዘለኽን ስፔሻሊ ኤርትራውያን፣ ሃፒ 8 መጋቢት። ኩሉ ግዜ ኣብ ዓድና ተኣኪብና ብፅቡቕ ኢና ነሕልፎ ነርና። ኣብዚ ዓዲ ግን ንዑ ዝኸውን ግዜ እውን የለን። እትረፍ ንበዓልናሲ ነቲ ናቶም በዓል ዝኸውን እውን ግዜ የለን። ናይ ጉያ ዓዲ ኢና ዘለና። ሃፒ 8 መጋቢት፣ በብዘለናዮ ሰላም፣ ጥዕና፣ ነንሓድሓድና ምብርታዕ፣ ምትሕቑቓፍ፣ ፍቕርን ሰላምን እግዚኣብሔር ባዕሉ የውርደልና። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንብሙሉእ ህዝቢ ኤርትራ፣ ንብሙሉእኽን ከዓ ደቂ ኣንስትዮ ከዓ ስፔሻሊ ናይ ሎማዓንቲ ናይ ደቂ ኣንስትዮ እያ። ሃፒ 8 መጋቢት። ቻው። ቻው።